ሰላም፣ ከመይ ትውዕሉ ዝኸበርኩም ተኸታተልትና? ኣስመራ ካብ ዝመደበሩ ስቱድዮና ንሎሚ ቀዳም ቀትሪ ዝተዳለወ ዜናታት ውሽጥን ወጻእን ንጅምር ኣለና። ፈለማ ግን ሓበሬታ ኣለና። ፕሬዚደንት ኢሳያስ ኣፈወርቂ መቐጸልታ ናይቲ ብምኽንያት ሓድሽ ዓመት 2018 ብሰንበት 14 ጥሪ ምስ ማዕከናት ዜና ውሽጢ ሃገር ዘካየዶ ቃለ መሕትት ኣብ እዋናውያን ዞባዊ ጉዳያት ሎሚ ቀዳም 20 ጥሪ ሰዓት 8 ናይ ምሸት ኣብ ኣገደስቲ ዘቤታዊ ጉዳያት ቃለ መሕትት ከካይድ ምዃኑ ንሕብር። ክሳዕ ፍጻሜ ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃነ። ቀንዲ ነጥብታቱ ከነቐድም። ምክልኻልን ምቁጽጻርን ባልዓትን ሕማማትን ዓብዪ ኣተኩሮ ክወሃቦ ሚኒስተር ሕርሻ ኣዘኻኺሩ። ሃገራዊ ማሕበር ስንኩላን ኲናት ኣብ ዞባ ጋሽ ባርካ ውዳቤኡ ንምስፋሕ ጎስጓስ ኣካይዱ። ኣብ እምኒ ሓይሊ ብቕዓት ትምህርቲ ክብ ንምባል ኣብ ዝሕግዙ መደባት ተዘትዩ። ኣሜሪካ ንቻይናን ሩስያን ከም ዝዓበያ ጸጥታዊ ስግኣት ምግላጻ ምስአን ዝጸንሐ ዝምድና ኣብ ሓደጋ ከም ዝወድቕ ተሰጊኡ። ቱርኪ ኣብ ልዕሊ ኩርዳውያን ሚሊሻታት ሶርያ ስርሒት ጀሚራ። ብሰንኪ ምውሳኽ ዓለማዊ ሙቐት ኣብ ገማግም ማያዊ ኣካላት ዝተደኮና ሃገራት ከዕለቕልቓ ከም ዝኽእላ ተኣሚቱ። ኣብ ንኡስ ዞባ ድባርዋ ተደኪኑ ዝርከብ ሃገራዊ ትካል ምርምር ሕርሻ ሓልሓለ ምህርቲ ሓረስቶት ንምዕባይ ኣብ ኣዝርእትን እንስሳታትን ምርምራዊ ስርሓት የካይድ እዩ። ከም ባልዓትን ሕማማትን ናጻ ዝኾነ ምሩጽ ዓይነታት ኣዝርእቲ ንምምዕባልን ንምዝርጋሕን ዝጀመሮ ዕማም ድማ ዘተባብዕ ውጽኢት ይርከቦ ከም ዘሎ ይፍለጥ። ነቲ ዝተሰላሰለ ንጥፈታትን ገስጋሱን ንምግምጋም ኣብ ሓልሓለ ኣኼባ ተኻይዱ ነይሩ። ንጸብጻብ ወኪል ኤሪና ዘርኣይ ብርሃነ፣ ኣርሴማ ኣስመሮም። ላዕለዎት ክኢላታት ሕርሻ፣ ምክልኻልን ምቁጽጻርን ባልዓትን ሕማማትን ብምትኳር፣ ምህርቲ ሓረስቶት ንምብርካት ብዝሓየለ ክሰርሑ ሚኒስተር ሕርሻ ኣቶ ኣረፋይነ በርሀ ኣዘኻኺሮም። ብ16 ጥሪ ኣብ ሓልሓለ ኣብ ዝተኻየደ ዓመታዊ ገምጋም ስራሕ ሃገራዊ ትካል ምርምር ሕርሻ ሓልሓለ ኣብ ዘስምዖ ቃል ሚኒስተር ኣረፋይነ፣ ኣብ ዝሓለፈ ዓመት ንዝነበረ ዋሕዲ ዝናብ፣ ሳጋሚ ባርኖስ ቀውዒ ዝርከቦም ባልዓት ኣብ ምህርቲ ሓረስቶት ሃስያ ከም ዘውረዱ ጠቒሱ፣ ኣብ ኣገዳስነት ውህደት ላዕለዎት ክኢላታት ሕርሻን ሓረስቶትን ጸቒጡ ተዛሪቦም። ብመሰረት ዝቐረበ ጸብጻብ፣ ኣብ ንኡስ ዞባ ድባርዋ ናብ ሓረስቶት ተዘርጊሐን ዝራብሓ ዘለዋ ናይ ጸባ ከብትን ካብ ዓዲ ገዳን ታኺታን ናብ ንኡስ ዞባታት ሰንዓፈን ሰገነይትን ዝተሰጋገሩ ምሩጻት ዓሌት ኣባጊዕ ዘድሊ ምክትታል እናተገብረሎም ጽቡቕ ውጽኢት ይርከቦም ከም ዘሎ በሪሁ። ኣብ ዝተፈላለየ ነቑጣታት ዝተዘርኡ ኣእካል ብሰንኪ ዋሕዲ ዝናብ ዘዕግብ ውጽኢት ከም ዘይተረኽቦም ዝጠቐሰ እቲ ጸብጻብ፣ ኣብ ጥረታት፣ ናይ ቅብኣ ኣዝርእትን ፍረታትን ግን ዘተባብዕ ምርምራዊ ስርሓት ከም ዝተኻየደን ደሓን ምህርቲ ከም እተሓፍሰን ኣነጺሩ። ኣብ ዝሓለፈ ዓመት ኣብ ከባቢ ነቑጣታት ሕርሻ ንዝርከቡ ኣስታት 300 ሓረስቶትን ክኢላታት ሕርሻን ኣብ ልምዓት ገረብ ተምሪ፣ ምፍራይ መሸላን ቡልትግን፣ መስርሕ መስኖኣዊ ሕርሻ፣ ከምኡውን ምክልኻል ኣብ ዘርኢ ስርናይ ዝረአ ጻህያይን ዘተኮረ ስልጠናታት ከም እተዋህበ፣ 2000 ካብ ወጻኢ ዝኣተወ ፈልስታት ተምሪ ዘድሊ ናይ ዕቤት መሳልል ሓሊፉ ንሓረስቶት ዞባታት ሰሜናውን ደቡባውን ቀይሕ ባሕርን ኮሌጅ ሓመልማሎን ከም እተዓደለን እውን ተገሊጹ። ኣብ ሓልሓለ ከባቢ ድባርዋ ተደኪኑ ዝርከብ ሃገራዊ ትካል ምርምር ሕርሻ ኣብ ነቑጣታት ሓልሓለ፣ ጎልጅ፣ ሻምብቆ፣ ሽዕብ፣ ጋሕቴላይ፣ ሓጋዝ፣ ኣፍደዩን ኣስመራን ምርምራዊ ስርሓትን ምብዛሕ ዝተፈላለዩ ኣዝርእትን እንስሳታትን የካይድ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ዞባ ጋሽ ባርካ ውዳቤኡ ንምስፋሕን ጽጉማት ስንኩላን ድማ ካብ ጽግዕተኛነትን ተጸባይነትን ተገላጊሎም መነባብሮኦም ንኽመርሑ ዝሕግዞም ዕድላት ልቓሕ ንምኽፋትን ዝሕግዝ ጎስጓሳዊ ኣኼባ ብ16 ጥሪ ኣብ ከተማ ባረንቱ ኣካይዱ። ሓላፊ እቲ ጨንፈር ኣቶ ሽምወለ ወልደገርግስ፣ ዕላማ ማሕበር ምውዳብ ኣባላትን ምጥያሶም ብዝተፈላለየ ፕሮጀክታትን ከምኡውን ምዕባይ ኣታዊታት ማሕበር ምዃኑ ጠቒሱ፣ ዛጊት ኣብቲ ዞባ 3331 ኣባላት ተወዲቦም ከም ዘለዉ፣ 2140 ስንኩላን ድማ ብኣስታት 44.4 ሚልዮን ናቕፋ ናይ ልቓሕ ዕድል ከም ዝተጣየሱ ኣብሪሁ። ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ክፍሊ ተሃድሶ ኣቶ ዓንደማርያም ገብረክርስቶስ ብወገኑ፣ ኣባላት ብኣታዊታቶም መነባብሮኦም ክመርሑ ምድላዮም ኣብ ምዕዋት መደባት ማሕበር ይኹን መንግስቲ ሓያል ኣበርክቶ ከም ዝነበሮ ገሊጹ። ኣብ ዞባ ጋሽ ባርካ ዋና ዳይረክተር ክፍሊ ማሕበራዊ ኣገልግሎት ኣቶ ገብረስላሴ ነጋሽ ድማ፣ ጨንፈር ማሕበር ስንኩላን ውዳቤኡ ኣሐይሉ ዕማማቱ ብኣድማዕነት ከሰላስል ኣተሓሳሲቡ። ኣብ እምኒ ሓይሊ ብቕዓት ትምህርቲ ክብ ንምባል ብሓፈሻ፣ ኣብ ተምሃሮ ዝረአ ድኻማት ንምፍዋስ ድማ ብፍላይ ንምዝታይ መምህራንን ርእሰ መምህራንን ዝተሳተፍዎ ርክብ ተቓኒዑ። ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር መሪሕ ኪሮስ ብሉጽ ውጽኢትን ብቕዓትን ተምሃሮ ብቐንዱ ኣብ ውህደትን ምክትታልን መምህራንን ወለድን ከም ዝምርኮስ ብምሕባር፣ ኣብ ተምሃሮ ዝረአ ትሑት ተገዳስነት ንምፍዋስ እቶም ቀንዲ ድኻማት ክልለዩን ንምውጋዶም ብውህደት ክስራሕን ከም ዝግባእ ኣነጺሩ። ኣወሃሃዲ ምክትታል ትምህርቲ ኣብቲ ንኡስ ዞባ መምህር ሰመረኣብ ሃብተሚካኤል ብግዲኡ፣ ኣብ ውሽጢ 7 ዓመታት ዝተረኽበ ውጽኢት ሃገራዊ መርመራ ሻምናይ ክፍሊ ብመንጽር ዝነበሩ ድኽመታትን ብልጫታትን ብኣሃዝ ዝተሰነየ መግለጺ ኣቕሪቡ። ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2016-2017 ብደረጃ ንኡስ ዞባ ትሽዓተ ኣብያተ ትምህርቲ ከም ዝተኻፈላ፣ 58 ሚእታዊት ካብቶም ዝተሳተፉ ተምሃሮ ድማ መሕለፊ ነጥቢ ከም ዝረኸቡ ጠቒሱ ድማ፣ እዚ ምስ ናይ ዝሓለፈ ዓመታት ብምንጽጻር ትሑት ውጽኢት ምዃኑ ኣብሪሁ። ተሳተፍቲ ኣብ ዝሃብዎ ርእይቶ፣ ሕጽረት መወከሲ መጽሓፍትን ኣብያተ ንባብን ከምኡውን ትሑት ምክትታል ወለድን መምህራንን ካብቶም ኣብ ውጽኢት ተምሃሮ ኣሉታዊ ጽልዋ ዝገበሩ ዘለዉ ምዃኖም ብምሕባር፣ መስርሕ ምምሃርን ምስትምሃርን ዝያዳ ንምሕያል ናይ ምቁጽጻር ንጥፈታት ብዝለዓለ ክስርሓሉ ኣዘኻኺሮም። ኣብ ንኡስ ዞባ እምኒ ሓይሊ ካብ ቅድመ ትምህርቲ ክሳብ ካልኣይ ደረጃ ኣብ ዝተዘርግሓ 37 ኣብያተ ትምህርቲ ሎሚ ዓመት ልዕሊ 16,000 ተምሃሮ ትምህርቶም ይከታተሉ ኣለዉ። ነበርቲ ባዳ ንኡስ ዞባ ገልዓሎ ሳላ ዝተጠርነፉ ብቐረባ ተጠቀምቲ ማሕበራዊ ኣገልግሎታት ክኾኑ ከም ዝበቕዑ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብቲ ምምሕዳር ከባቢ ክሳብ ካልኣይ ደረጃ ዝተዘርግሐ ኣገልግሎት ትምህርቲ፣ መደበር ጥዕናን ፕሮጀክት ጽሩይ ዝስተ ማይን ስለ ዝተዋደደሎም፣ ኣብ ፋሕ ዝበላ ቁሸታት ዝነብር ዝነበረ ህዝቢ ክጥርነፍ ከም ዝተተባብዐ ሓቢሮም። ቀረብ ጽሩይ ዝስተ ማይ ልዕሊ ኩሉ ጾር ደቂ ኣንስትዮ ከም ዘፋኾስ ዘመልክቱ እቶም ወሃብቲ ርእይቶ፣ ብመደብ ትምህርቲ ንዓበይቲ መሃይምነት ከጥፍኣ ዕድል ከም ዝረኸባ ኣረዲኦም። ኣገልግሎት ጥዕና ንምምዕባል ብዝተወስደ ስጉምቲ ሓድሽ ህንጻ ንምስራሕ ከም ዝተጀመረ ወኪል ኤሪና ሓቢሩ። ምምሕዳር ከባቢ ባዳ ልዕሊ 11,000 ነበርቲ ዘለዋ ሓንቲ ካብ ምምሕዳራት ከባቢ ንኡስ ዞባ ገልዓሎ ኮይና፣ ንዓድታት ኢረምሌ፣ ቦለሊ፣ ሊዒን ባዳን ሲሙትን ትጥርንፍ። ኣብ ንኡስ ዞባ ሓጋዝ ነበርቲ ምምሕዳራት ከባቢ ግላስ፣ ኣሸራ፣ ዓዲ ኣረይን ሸበቕን ዓዲ ዑመርን ናብ ዓዶም ዘእቱ 45 ኪሎ ሜተር ዝንውሓቱ ናይ ሓመድ ጽርግያ ናይ ምጽጋን ወፈራታት የካይዱ ኣለዉ። እቲ ካልኣይ ወርሑ ሒዙ ዘሎ ዕማም ካብ ምምሕዳር ከባቢ ግላስ ተበጊሱ ብኣሸራን ዓዲ ኣረይን ኣቢሉ ንሸበቕን ዓዲ ዑመርን ሓሊፉ ደምበ ዓዲ ጸጋይ ዝበጽሕ እዩ። እቲ ስራሕ ድማ ብውሕጅ ዝተሸርሸረ ምጽጋንን ምምድማድን ከምኡውን ምግፋሕ ዘጠቓልል ኮይኑ፣ 80 ሚእታዊት ከም ዝተዛዘመ ነቲ ወፈራታት ዝመርሑ ዘለዉ ኣመሓደርቲ ምምሕዳራት ከባቢ ገሊጾም። እዚ ከምዚ ኢሉ እንከሎ፣ ኣብ ናይ ሕርሻ መሬት ዝስራሕ ዘሎ ከትርታትን ዛላታትን ክሳብ ዝመጽእ ወርሒ ሰነ ክቕጽልዎ ምዃኖም ነበርቲ ንኤሪና ሓቢሮም። ብኻልእ ወገን፣ ውሕስነት ጥዕና ኣዴታትን ዕሸላትን ንምርግጋጽ ብህዝባዊ ወፈራታት ኣብ መደበር ጥዕና ከርመድ መጸበዪ ነፍሰ ጾራትን ሓራሳትን ይህነጽ ከም ዘሎን ዝበዝሐ ክፋሉ ከም ዝተዛዘመን ወኪል ኤሪና ሓቢሩ። ዜና ውሽጢ ሃገር ኣብዚ ፈጺምና ኣለና። ድሕሪ እዛ ሓጻር መሰጋገሪት ንዜናታት ወጻኢ ክንምለስ ኢና። ምሳና ጽንሑ። ኣሜሪካ ኣብ ሓድሽ ጸጥታዊ ስትራቴጂኣ ንቻይናን ሩስያን ከም ዝዓበያ ጸጥታዊ ስግኣት ምስፋራ፣ ምስተን ሃገራት ዝጸንሓ ዝምድና ኣብ ሓደጋ ክወድቕ ከም ዝኽእል ተንተንቲ ገሊጾም። ጸሓፊ ምክልኻል ኣሜሪካ ጂም ማቲስ ብ19 ጥሪ ንትሕዝቶ ናይቲ ሓድሽ ሃገራዊ ስትራቴጂ ጸጥታ ንሰበ ስልጣን ምክልኻል ኣብ ዘቕረበሉ፣ ኣሜሪካ ካብ ግብረ ሽበራ ዘይኮነ ብቐዳምነት ካብ ቻይናን ሩስያን ክመጽእ ንዝኽእል ተጻብኦ ንምግታእ ከም እትሰርሕ እዩ ኣነጺሩ። መግለጺ ማቲስ ንቻይናን ሩስያን ከቖጥዕ ከም ሳዕቤኑ ድማ ምስ ኣሜሪካ ክገብርኦ ንዝሓስባ ዲፕሎማስያውን ቁጠባውን ዝምድና ክዕንቅጾ ከም ዝኽእል ሓያሎ ወገናት ይገልጹ ኣለዉ። ኣብ ውሽጣዊ ጉዳያት ካልኦት ሃገራት ጣልቃ ክኣትዋ ከም ዘይደልያ ዝሕብራ ቻይናን ሩስያን ኣቐዲመን ንትሕዝቶ ናይቲ ንዐአን ዕላማ ዝገበረ ጸጥታዊ ስትራቴጂ ምቅዋመን ጸብጻባት ይጠቕሱ። ቱርኪ ብ19 ጥሪ ኣብ ልዕሊ ኩርዳውያን ሚሊሻታት ናይ ሶርያ ስርሒት ከም ዝጀመረት ተቓሊሑ። ሚኒስትሪ ምክልኻል ቱርኪ ሰራዊቱ ዶቡ ከይሰገረ ኣብ ልዕሊ ዕላማታት እቶም ሚሊሻታት ጽዑቕ ደብዳብ ከቢድ ብረት ከም ዘካየደ ኣፍሊጡ። ቱርኪ እቶም ዕጡቓት ኣንጻራ መጥቃዕቲ ንምኽፋት ይወዳደቡ ምህላዎም ብምሕባር፣ ኣብዚ ሳልስቲ እዚ ምስ ሶርያ ኣብ ዘዳውብ ከባቢታት ገዚፍ ሰራዊትን ታንክታትን ምኽታታ ይፍለጥ። ይኹን እምበር ቱርኪ ንጸጥታዊ ውሕስነት ሶርያ ክትብል ሰራዊታ ኣብ መሬት ሶርያ ብምእታው ወግዓዊ ውግእ ከም ዘይትኸፍት ሓቢራ ኣላ። እዚ ቱርኪ ጀሚራቶ ዘላ ወተሃደራዊ ስርሒት ምስ መንግስቲ ሶርያ ብምርድዳእ ምዃኑ እኳ ይግለጽ እንተሎ፣ ንጸጥታዊ ኩነታት ሶርያ መሊሱ ዘጋድድ ከይከውን ከም ዘስግእ ናይ ቀረባ ተዓዘብቲ ይገልጹ። እዚ ከምዚ ኢሉ እንከሎ፣ ምስ ዕጡቕ ሰልፊ ሰራሕተኛታት ኩርዲስታን ማለት PKK ኣብ ወተሃደራዊ ግጭት ተጸሚዳ ዘላ ቱርኪ፣ እዚ ምስ ሚሊሻታት ኩርዲስታን ጀሚራቶ ዘላ ስርሒት ተወሳኺ ጸቕጢ ክፈጥረላ ከም ዝኽእል ይእመት። ብሰንኪ ምውሳኽ ዓለማዊ ሙቐት ኣብ ገማግም ባሕርታትን ውቅያኖሳትን ተዶኪነን ዝርከባ ሓያሎ ሃገራት ኣፍሪቃ ከዕለቕልቓ ከም ዝኽእላ ሓድሽ ዝተኻየደ መጽናዕቲ ኣሚቱ። ብመሰረት እዚ ኣህጉራዊ መጽናዕቲ፣ ክሊማዊ ለውጢ ንምግታእ ቅልጡፍ ስጉምቲ እንተ ደኣ ዘይተወሲዱ፣ ንደቡብ ኣፍሪቃ፣ ናይጄርያ፣ ግብጺ፣ ሰኔጋል፣ ሞዛምቢክን ኣይቨሪ ኮስትን ሓደጋ ከንጸላልወን እዩ። ብዘይካዚ፣ ኬፕ ታውን፣ ሌጎስን ኣሌክሳንድሪያን እተን ብቐዳምነት ክጥቅዓ ዝኽእላ ከተማታት ተባሂለን ኣብቲ መጽናዕቲ ተጠቒሰን ኣለዋ። እቲ ሳዕቤናት ክሳብ 2100 ዓመተ ምህረት ኣብ ዘሎ ግዜ ጎሊሑ ክረአ ከም ዝኽእል እዮም ነቲ መጽናዕቲ ዘካየዱ ክኢላታት ዝጠቕሱ። ዓለማዊ ሙቐት ድሮ ሳዕቤናቱ ኣብ ገለ ከባቢታት ዓለምና ክረአ ጀሚሩ ከም ዘሎ ዝጠቕሱ ጸብጻባት፣ ኣብ ኣንታርክቲክ ንዘጋጥም ዘሎ ተደጋጋሚ ምከት እምባታት በረድ ከም ኣብነት ብምጥቃስ የረድኡ። መጠን ሙቐት ዓለም ብ2 ዲግሪ ሰንቲግሬድ ንምንካይ ተበጺሑ ዘሎ ስምምዕ ፓሪስ ኣብ እዋኑ ምስ ዘይትግበር፣ ምልኣት ማያዊ ኣካላት ብገምጋም ብ4.7 ሜትሮ ክውስኽ ከም ዝኽእል ይእመት። ኤውሮጳዊ ሕብረት ንሰርቢያን ሞንቴኔግሮን ኣባልነት ክህበን ወሲኑ። እተን ሃገራት ዘድሊ ቅጥዕታት ከም ዘማልኣ ዝሓበረ እቲ ሕብረት፣ ክሳብ 2025 ኣብ ዘሎ ግዜ ናይ ምጽንባር መስርሕ ክዛዘመለን ምዃኑ ብ18 ጥሪ ኣፍሊጡ። ኣባል ሃገራት ባልካን ዝኾና ኣልባንያ፣ ቦዝንያን ሜቄዶንያን ናብቲ ሕብረት ናይ ምጽንባር መስርሕ ይካየደለን ከም ዘሎ ይፍለጥ። እተን ሃገራት ምስቲ ሕብረት ክጽንበራ ዘቕረብኦ ጠለብ ኣቐዲሙ ክትግበር እኳ እንተነበሮ፣ ብሰንኪ ኣብቲ ዞባ ዝተኸስተ ቁጠባዊ ቅልውላው፣ ከምኡውን መስርሕ ምውጻእ ብሪጣንያን ካልኦት ጉዳያትን እቲ መስርሕ ከም ዝተደናጎየ ሰበ ስልጣን ኤውሮጳዊ ሕብረት ይገልጹ። እዚ ከምዚ ኢሉ እንከሎ፣ ኣባል እቲ ሕብረት ምዃነን ቅድሚ 50 ዓመታት ጠለብ ዘቕረበት ቱርኪ፣ ምስዘን ኣባልነት ክወሃበን ዝተጠቕሳ ሃገራት ከም ዘይተጠቕሰት ተፈሊጡ። ቱርኪ ገና ክማላእ ዝሕተት ረቋሒታት ከም ዘየማልአት እዮም ሰብ መዚ ናይቲ ሕብረት ዝገልጹ። ኣብ ዞባ ካሽሚር ኣብ መንጎ ሰራዊት ህንድን ፓኪስታንን ንሰለስተ መዓልታት ዝቐጸለ ምልውዋጥ ደብዳብ ከቢድ ብረት ከም ዝተኻየደ ካብቲ ከባቢ ዝተፈነወ ዜና ኣረዲኡ። ኣብዚ ክሳብ 19 ጥሪ ዝቐጸለ ምልውዋጥ ተኹሲ ካብ ክልቲአን ሃገራት ዓሰርተታት ከም ዝቖሰሉ ዝሓበሩ ምንጭታት፣ በቲ ጉዳይ ንሓድሕደን ይወቓቐሳ ምህላወን ኣረዲኦም። ኣብ መንጎ ሰራዊት ህንድን ፓኪስታንን ከምዚ ዓይነት ተኹሲ ክካየድ እዚ ናይ ፈለማ ከም ዘይኮነ ዘመልክቱ ጸብጻባት፣ ብሰንኩ ሰብኣዊ ክሳራ ከም ዝወርድ የረድኡ። ነቲ ግጭት ንምዕራፍ ኣብ 2003 ተኹሲ ደው ናይ ምባል ስምምዕ እኳ እንተተበጽሐ፣ ብተደጋጋሚ ክጠሓስ ጸኒሑ ኣሎ። መንግስቲ ዒራቕ መጠን ፍርያት ነዳዲ ናይታ ካብ ዳዕሽ ናጻ ዘውጽኣ ከተማ ኪርኩክ ንምዕባይ ብ18 ጥሪ ምስ ብሪጣንያዊ ኩባንያ BP ስምምዕ ከቲሙ። ዝርዝር ናይቲ ስምምዕ ዛጊት እኳ እንተዘይተገልጸ፣ መንግስቲ ዒራቕ ንመዓልታዊ ፍርያት ነዳዲ እታ ከተማ ናብ 750,000 በርሚል ክብ ከብሎ ውጥን ኣሎ። መጠን ፍርያት ነዳዲ ከተማ ኪርኩክ ብልዕሊ ፍርቂ ጎዲሉ ምጽንሑ ዝሓበረ እቲ መንግስቲ፣ ናብ ንቡር ንምምላስ ከም ዝሰርሕ ክገልጽ ጸኒሑ እዩ። ኣብ ኪርኩክ ብውሕዱ 9 ቢልዮን በርሚል ዕቑር ሃብቲ ነዳዲ ከም ዘሎ ክኢላታት ይገልጹ። ንኣስታት 3 ዓመታት ኣብ ትሕቲ ዳዕሽ ዝጸንሐት ከተማ ኪርኩክ፣ ኣብ ወርሒ ጥቅምቲ 2017 ዳግማይ ኣብ ትሕቲ መንግስቲ ዒራቕ ከም ዝኣተወት ጸብጻባት የመልክቱ። ነበርቲ ደሴት ኦኪናዋ ናይ ጃፓን ንህላወ ሰራዊት ኣሜሪካ ኣብ መሬቶም ዝቃወም ሰላማዊ ሰልፊ ብ19 ጥሪ ኣካይዶም። መንግስቲ ኣሜሪካ ኣብ ደቡባዊ ሸነኽ እታ ደሴት ሓድሽ መዓስከር ይድኩን ከም ዘሎ ዘመልክቱ ጸብጻባት፣ ሰልፈኛታት እቲ ህንጸት ክቋረጽ ጸዊዖም። ይኹን እምበር፣ መንግስቲ ጃፓን እቲ መዓስከር ቦታ ክቕይር እምበር ጠቕሊሉ ክግዕዝ ከም ዘይኮነ ኣቐዲሙ ምሕባሩ ይግለጽ። ኣብ ደሴት ኦኪናዋ ተደኪኑ ዘሎ መዓስከር ሰራዊት ኣሜሪካ ጠንቂ ከባብያውን ባህላውን ብከላ ኮይኑ ከም ዘሎ ዝጠቕሱ ናይ ቀረባ ተዓዘብቲ፣ እቲ ሰራዊት ብገበናት ጾታዊ ዓመጽ ክኽሰስ ምጽንሑ ይሕብሩ። ኣሜሪካ ኣብ ጃፓን ኣዋፊራቶም ካብ ዘላ ልዕሊ 100,000 ወተሃደራት፣ እቶም ፍርቆም ኣብ ደሴት ኦኪናዋ ከም ዘለዉ ጸብጻባት የመልክቱ። ዝኸበርኩም ተኸታተልትና፣ ሓፈሻዊ ዜናዊ መሰናድኦና በዚ ተፈጺሙ ኣሎ። ደሓን ወዓሉ።